ኣብ ዓለም ዘለዉ ህፃናት መዓልታዊ ክሳብ 460 ኣሉታዊ ቃላት ብኣንጻሩ እውን 45 ኣወንታዊ ቃላት ጥራሕ ካብ ቤተሰብ ዓርከ መሓዛ መምሃራን እዮም ዝረኽብዎ። እዚ ዝኣክል ብዝሒ ኣሉታዊ ቃላት መዓልታዊ እንዳወሰደ ዝዓበየ ህፃን ኣሉታዊ ኣተሓሳስባ ዘለዎ መንእሰይ ኣቦ ኣደ እዩ ዕጩ። ስለዚ ካብዚ ሓሳብ እዚ ብኸመይ ኣወንታዊ ቆልዓ ኣወንታዊ መንእሰይ ኣወንታዊ ኣቦ ኣወንታዊት ኣደ ንፈጥር ክንምልከት ስለ ዝኾንና ተኸታተሉኒ። ቅድሚኡ ግን ፅንሑ ኣሰራርሓ ናይ ኣእምሮ ክንዕዘብ ኢና። ኣእምሮና ፀዓት ከጥፍእ ኣይደልን እዩ። ስለዚዩ ከዓ ልምዲ ኣብ ሓደ ነገር ክህልወና ይገብር። ምስ ለመድካዮ በቃ ከየስተብሃልካ ከየሳላሰልካ ክትገብሮ የኸለካ ፀዓትካ እውን ይቁጠብ። ብኸምኡ ልምዲ ናተይ ክገድፎ ኣይከኣልኩን ዘለኹ ትብሉ እንድሕር ሃልይኹም ይኸብደኒ ይጅምሮ እሞ ከብደኒ ዝበሃል ዘረባታት እንድሕር ሃልዩና ቅድሚ ሕጂ ዝሰራሕክዎ ልምዲ ንምቕያር ቪድዮታት ኣለና። ኣብኡ ከይድኩም ተመልከቱ ኢኹም ክሕግዘኩም እዩ። ቆልዓ ብንእሱ ቆርበት ብርሕሱ ምስሊ ኣቦታትና እዩ። እዚ ቆልዓ እዚ ፅባሕ ኣቦ እዩ። እዛ ቆልዓ እዚኣ ፅባሕ ኣደ እያ። ስለዚ ነዚ ቆልዓ ሓላፍነት ኣለካ ሓላፍነት ኣለኪ። እቲ ዝግባእ ኣወንታዊ ዝኾነ ቃል ንኽንምግቦ። ምክንያቱ ፅባሕ ኣቦ ኮይኑ ፍረ ከፍሪ ስለ ዝኾነ ኣደ ኮይና ፍረ ተፍሪ ስለ ዝኾነት ስለዚ ብንእሱ ነመዓራሪ ከምቲ ቆርበት ከዓኒ ብሓድሹ ኣልፊዕካ ዝደለኻዮ ነገር ትሰርሖ እንድሕር ሓንሳእ ደሪቑ ግን ወዲኡ። ኣብ ደቂ ሰባት ፅቡቕ ነገር ግን እዚ ዝበሃል ኣይኮነን። ኣጆኹም እዞም ዓበይቲ ብዙሕ ተስፋ ከም ዘለኩም ክሕብረኩም ጥራሕ እዘን ብሕጂ ዝገልፀልኩም ነጥብታት ተኸታቲልኩም እሞ ከዓ እንተተግቢርኩመን ካብታ ቪድዮ እቲኣ ዝወዳእኹምላ ሰዓት እንተጀሚርኩም ዓወት ናትኩም እዩ። ኣወንታዊ ተሓሳስባ ናትኩም እዩ። በዚ ኣጋጣሚ ሓደ ህያብ ኣዳልየልኩም ስለ ዘለኹ ምክትታል ናባኹም እዩ ገድፎ። እዞም ኣሉታዊ ቃላት ኣብ ቅድሚ ደቅና ንጠንቀቐሎም ኢና። ዋላ ንሕና እውን ኣይንጠቀመሎም። ካብቲ ዲክሽነሪ ናትና ካብ መዝገብ ቃላት ናትና ሓግሪግና እስከነውፃዮ እሶም ከዓ ብልሽው ኣኽብሮት ዘይብሉ ዘይተቀሰፀ ፋሉል ሕማቕ ድርባይ ዘይረቢሕ ናይ ዘንቢል ወዘተን ዝብሉ እዮም። እዚኦም ንሕና ክንጥቀመሎም የብላን። ንሕና ጥራሕ ዘይኮነ ኣብ ደቅና እውን ክመፅእ ዘይብሉ ጉዳይ እንተሃልዩ እዚኦም ቃላት እዚኦም ኣዕነውቲ እዮም። ኣይንጠቀመሎም ሓደራ። ስለዚ እዘን 6 መንገድታት ተጠቂምና ኣወንታዊ ኣተሓሳስባ ክነማዕብል ኢና። ሕጂ ቀዳማይ ውዕሎና ብምምዝጋብ ኣወንታዊ ይኹን ኣሉታዊ ክንምዝግቦ ኣበይን ብኸመይን ኣጋጣሚ ምስ መንከ ኣጋጢሙ ብምምዝጋብና ነዚ ዘለዓለ ነገር ጥራይ ኢና ክነለልዮ። ኣለሊና እውን ናብ ኣወንታ ክንቅይሮ ኢና። እዚ ክኸውን ድሕር ኮይኑ ግን መዓልታዊ ንጥፈታትና ክንምዝግቦ ኣለና። ሽዑ እሱ ለሊና ክንቅይሮ ቀሊል ስለ ዝኾነ እዩ። ብርእስና ንሕዞ መስለና እንድሕር ሃልዩ ንሕዞ ኢና ክንዝክሮን ክንኣልዮን ግን ይኸብደና እዩ። ስለዚ መዝጊብና እቲ ዝመዝገብናዮ ንምቕያር ንቃለስ ደኣ ኣሕዋተይ ኣሓተይ። ካልኣይ ነጥብና ኩሉ ግዜ ንርእስና ምሕታት እዩ። ንሓደ ዓርከይ እንታይ ምበልክዎ ካብ ንባዕልና ንኻልኦት ሕያው ስለ ዝኾና እዩ። ነታ ዓርክኻ ነታ መሓዛኻ እታ መሓዛኺ ነታ መሓዛኣ ተካይዳ ተባፅሓ ትገብረላ ትድግፋ ስለ ዝኾነት እሳ ከዓ ብኸምኡ ናታ ማለት እዩ። ስለዚ እዚኣ ሓንቲ ልምምድ ክንርኢና ኣብ ሂወትና ከዓ ክትሕግዘና ስለ ዝኾነት ተጠቀሙላ። ብሉ ቶትስ ክንዝርዝራ ኢና። ብቀዳመይቲ ፊደል ክንወስድና ብሌም ማይሰልፍ ንገዛእ ርእስኻ ምውቃስ እዩ። ደንታ ኤል ክንወስዳ ከለና ሉኪን ፎር ደ ባድ ኒውስ ሕማቕ ዜናታት ምድህሳስ እዩ። እታ ዩ አንሃፒ ጌሲን እያ ዘይሕጉስ ግምታት ምውሳድ እዩ።
ታተሪፋት እናዘላ ናይ መወዳእታ ኢኻ and being exaggeratedly negative አሉታው ነገር አጋኒንካ መመልካት እዩ ሕራይ ሓወይ ሓፍተይ ነዛ ዓርክኻ ነዛ መሓዛኺ እንታይ መመኸርክ እያ ነርኪ እስኪ ኣብ ኮመንት ጻሓፉለይ ኣብ ኮመንት ጽበየኩሜ ጻሓፉለይ ሓደራ ሳልሳይ ነጥቢ ስርዓተ ኣተነፋፍሳ ናብ መሰረታዊ ህይወት ይመሰካ እዩ እዚ ክንብል ከለና ምስትንፋስ ኣስተውዒልናሉ ዘይንፈልጥ ግን ከዓ ኩሉ ግዜ ንገብሮ መሰረታዊ ዝበልና እሱ ስለ ዝኾነ መሰረታዊ ኣተነፋፍሳና ሕማቕ ሓሳብ ክመፀና ከሎ ነተግብር እዚ ከዓ ብምንታይ ይግለጽ ብሓሙሽተ ስርዓተ ኣተነፋፍሳ ተባሂሉ ይፍለጥ እዚ ማለት ሓሙሽተ ግዜ ኦክሲጅን በፍንጫኻን ስሒብካ ብኣፍካ እንዳውፃኻ ምጓዓዝ ማለት እዩ ክሳብ ሓሙሽተ ግዜ ሓደ ኦክሲጅን حموشته እታ ካልአይቲ ገባብ ከዓኒ በፍንጫኻ ስሒብካ ክሳብ ሓሙሽተ እንዳቆፀርካ መሊስካ ትሕዞ መሊስካ ሓሙሽተ እንዳቆፀርካ ተውፅኦ እዚ እንዳገበርና ክንደጋግሞ ከለና እቲ ስርዓተ ምስትንፋስ ናትና ኣብኡ ኣድህቦ ኸውን ካብኡ ከዓኒ ናብ ትደሊናዮ ዘለና ኣወንታዊ ኣተሓሳስባ ክንሓስብ ንጅምር ማለት እዩ እዚኤን ተግባራት እዚኤን ክግበራ ክጅመራ ዘለወን ሕጂ ራብዒት ነጥቢ ተኸታተሉኒ ክትልውጦም ዘለካ መድያትካ ፍለጥ ስራሕካ ድዩ ርክብካ ድዩ ኣታዊኻ ድዩ ዝምድናኻ ኣተኩሮ ሂብካ ኣለሌኻ ናብ ኣወንታዊ መደብ ምቕያር ጥራሕ ስለዚ እዚ ንኽትገብር ኣበየናይ መደብ ናይ ህይወትካ ኣበየናይ ወገን ናይ ህይወትካ ኣበየናይ መዳይ ናይ ህይወትካ ችግር ወይ ከዓ ኣሉታዊ ነገር ይመፀካ ኣሎ ኣለልዮ እሱ ከዓኒ ናብ ኣወንታ ብምቕያር ለውጢ ከተምፃሉ ትኽእል ኢኻ እቲ ለውጥኻ ኣወንታዊ ነገር ክመፅእ ይኽእል እዩ ሕጂ እምበኣር ሓምሸይቲ ነጥቢ ምስ ኣወንታውያን ሰባት ንጓዓዝ ንሕና ውፅኢት እቶም ኣዋዓላና ኢና ስለዚ ምስቶም ኣወንታውያን ሰባት ንውዓል መን ምዃንካ ክነግረካ ምስ መን ከም ትኸይድ ንገረኒ ምስላ ኣቦታትና እዩ እዚ ይኽብሉ ከለዉ ምስ ሓሙሽተ ነጋዶት ተኸይድካ ሻልሻይ ነጋዳይ ምዃንካ ይተርፈካን እዩ ምስ ሓሙሽተ ኣንበብቲ ተኸይድካ ሻልሻይ ኣንባቢ ናይ ምዃን ዕድልካ ኣይተርፈካን እዩ ምስ ሓሙሽተ ንፉዓት ተቐዳደምቲ ብሽክለታ እንተኸይድካ ሻልሻይ ንፉዕ ተቐዳዳማይ ብሽክለታ ክትከውን ኣይተርፈካን እዩ ምስ ሓሙሽተ ንፉዓት ተምሃሮ እንተደኣ ኸይድካ ሻልሻይ ንፉዕ ተምሃራይ ክትከውን ኣይተርፈካን እዩ ስለዚ እስኻ ምስቶም መዋዕልትኻ ኣወንታውያን ሰባት ክኸውን ክኽእል ኣለዎ ካልእ ኣማራፂ የብልካን እሶም ኣወንታዊ ነገር ክቡኻዮም ኣወንታዊ ነገር ክትቅበል ኢኻ ኣቲኻዮ ዘለኻ ኣወንታዩ ክተውፅኦ ከለኻ ኣወንታዩ ስለዚ ሓደራ ምስ ኣወንታውያን ሰባት ንውዓል ሻልሸይቲ ነጥቢ ዓዊልካ ኣወንታዊ ዘራ ተዛረብ ዓዊልካ ኣወንታዊ ዘረባ ተዛረብ ስለዚ ዝደገምኩዋ ኣነ ሓጎሴ ኣነ ፍቕሬ ምልኩዔ ርእሰ ተኣማንነት ኣለኒ ኣነ ጥዑዬ ኣነ ከዓ ሃፍታሜ ዝኣመሰሉ ነገራት ዓዊልካ ኣዳምፆም ብእዝንኻ ስምዓዮም ስምዒት ይፍጠሩልካ ሓወይ ሓፍተይ እስኻ እስኺ ብተምሳል ፈጣሪ ዝተፈጠርካ ክድገም ዘይትኽእል ፍጡር እስኻ እስኺ ኣነ ኢና ስለዚ እስኻ ኩሉ ግዜ ሓጎስ የበል ፍቕሪ የበል ሙልክዕ የበል ርእሰ ተኣማንነት ኣለኒ ጥዑየ ሃብታሜ እንዳበልካ እንተደኣ ነፊዕካ ኣብ መስትያት ቀሪብካ እዚ ነገር እዚ ዓዊልካ ኩሉ ግዜ ደጋግሞ
እትስኻ ደሊኻዮ ዘለኻውን ክትረኽቦ ኢኻ ማለት እዩ ስለዚ ካብ ሕጂ ንድሓር ኣወንታዊ ቃላት ንምዝራብ ንጀምር ንዝኾነ ህፃን እውን ዋላ ክንጎድሖን ክንቀፅዖን ከለና ኣወንታዊ ኣገናንሓ ንጠቀም ኣጆኹም እንታይ ዳ እታ ሰርፕራይዝ መኣስያ ትመፅእ ትብሉ ኣለኹም እታ ሰርፕራይዝ ንነበርቲ ካምፓላ ወትሩ ዓርቢ ኣብ ሊካፈ ዝበሃል ካሳንጋ ቦታ ናፃ ስልጠና ካብ ሰዓት 5 ክሳብ ሰዓት 7 ዝኸይድ ስልጠና ኣለና ኣጆኹም ኣብ ካልእ ዓለም ዘለና እንድሕር ኢልኩም እውን ንዓኹም እውን ዝኸውን ኣዳሊና ኣለና እሱ እንድሕር ኮይኑ ኸዓኒ ብዙም ዝበሃል ኣፕሊኬሽን ጌርኩም ኣነ ብዘለኽዎ ቦታ እስኹም ኣብ ዘለኹምዎ ቦታ ኮይንና ህይወትና ክንልውጥ ኢና ኣወንታዊ ተሓሳስባ ክነማዕብል ኢና ኩሉ ነገር ከዓ ክቕየረልናን ከምቲ ዝደለናዮ ክኾነልናን እዩ ኣጆኹም ሊንክ ኣብ ዲስክሪፕሽን ጥብቆ ኣብ ዲስክሪፕሽን ክገድፈልኩም እየ ከምዚ ቪድዮ ንምክትታል ድሌትን ሓሳብን ተበግሶን እንድሕር ሃልይኩም ሳብስክራይብ ብምግባር እታ ኣብ ጎና ዘላ ናይ ደወል ምልክት ጥውቕ እንድሕር ኣቢልኩም ብምሉእ ቪድዮታት ክንዝርግሖ ከለና ኣዳማይ ናባኹም ክበፅሕ ላይክ እንድሕር ጌርኩሞ ዩቲዩብ ናትና ቪድዮታት ተፈትዩ ከም ዘሎ ፈይጡ ናብ ብዙሕ ሰባት ከባፅሑ ብዙሕ ሰባት ከዓ ክጥቀሙሉ እዮም ሼር እንድሕር ጌርና ናብ ዓርከ መሓዛ መቕረብ እሶም ከዓ ተኻፈልቲ ናይ ዝመደብ ኮይኖም ኣወንታዊ ተሓሳስባ ኣብ ደቆምን ኣብ ነብሶምን ኣብ ከባቢኦምን ከምፅኡ ክጅመሩ ስለ ዝኾኑ ሳብስክራይብ ላይክ ሼር ብምግባር ስድራ ቤት ናይ ለቨል ኣፕ ንኽትኮኑ ንዕድመኩም ኣለና ናይ ሎማዓንቲ መደበይ ነዚኣ ትመስል የቐንየለይ